ሰላም፣ ከመይ ትኾኑ ክቡራት ተዓዘብትና? ንሎሚ ሓደ ጋሻ ዓዲመልኩም ዘለኹ። መን ይኽብለካ? ኣጋጣሚ እዚ ብዛዕባኻ ክሓትት ኢለ ብዙሓት ሰባት ተወኪሰ ነይረ። ኮሜድያን ኢሎምኒ፣ ተዋሳኢ ይብሉኒ፣ ሓንሳእ ዲያቆን ይብሉኒ። ሕጂ ክላለየካ ኢለ ንተዓዘብቲ ስኒ ጠፊኣትኒ፣ እንታይ ኢለ ከም ደላለየካ። ብጣዕሚ እሶም እንድሕር ኢሎምኻስ ምሳይ ሌላ ኣየድልየካን ነይሩ። ምኽንያቱ ኢሎምኻ ኮሜድያን ኢሎምኻ፣ ሃለቃ ነይሩ ኢሎምኻ፣ ሙዚቀኛ ጥራይ እዮም ረሲዖምልካ እምበር፣ እሶም እንድሕር ነጊሮምኻሲ ምሳይ ሌላ ኣይመድለየን ነይሩ። እዛ ዝበልካያስ ኩሉ ሓቂ እያ። ሃለቃ ነይረ፣ ኣቋሪፀዮ፣ ሙዚቀኛ ነይረ፣ ኣቋሪፀዮ፣ ኮሜዲ እውን ኣለኹ፣ መዓስ ከቋርፀዮ እንድዒ ኣይፈለጥኩን። ስለዚ ሲ ቅድሚ ንዓይ ምሕታትካስ መሊሶምልካ ነይሮም፣ ንዖም ኣመስግኖም። ሕጂ መን ክብል ማለት እዩ? ሃለቃ ዳንኤል ተስፋ ገርጊሽ ሓጎስ፣ ስም ክርስትና ሃለቃ ገብረብርሃን። ሞያኻ ከ እንታይ ክብሎ እዩ? ዲያቆን? እዎ፣ ኩሉ ስለ ዝነገሩኻሲ እንታይ ኢና፣ ከመይ ኢና እታ ንገብራ? እታ ሓቅኻ ኢኻ። ሞያ ማለት እንድዩ። እዋይ፣ ሞያ፣ ሞያ፣ ሞያ። ዲቁና ሞያ እዩ። ላላ፣ ኮሜድያን፣ ዲቁና ሞያ ኣይኮነን። ዲያቆን ወይ ሃለቃ ማለት ሲ ናይ እግዚኣብሔር ኣገልጋሊ ማለት እዩ። እቲ ዘጣዕሰኒ ኸዓ እሱ እዩ። ኣብኡ የለኹን ሕጂ። እቲ ቀንዲ ዘጣዕሰኒ ካብ ደቋረጥክዎ ማለት እዩ። ተዋስኦ ሞያ ድዩ? ሞያ እዩ። ሞያ። ሞያ። እወ። እሞ ሕጂ በየን ይሕሸካ? ብባህ ዝበለካ ውሰዶ እስኪ ናተይ። ጂጂ ትሕሸኒ በቃ። በቃ ጂጂ ውሰዶ። እሳ ትቐለኒ። ዳንኤል። ጽቡቕ፣ ጽቡቕ። ገለ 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 ሃብድን። እወ። እዋ። እሞ ጂጂ በታ ሳጓኻ ዶ ክጅምር? ጽቡቕ። ሳጓ እያ። እወ፣ ጂጂ። ጂጂ። እንታይ ማለት እዩ ጂጂ? ጂጂ ማለት ሃብቶም ብርሃነ ዝበሃሉ ጎረቤትና ደውፁለይ እዩ። ጂጂ ስም ሓንፈፅ እዩ። ዓርኮም ነይሩ ምስኦም፣ ጽቡቕ ዝገበረሎም በቲ ሶም ዝብሉና ማለት እዩ። ብሓደጋ መኪና ድዩ ገለ ዝሞተ እዩ እቲ ጂጂ። ብድሕሪኡ እሶም ኣውፂኦምለይ ማለት እዩ። ከም ሳጓ። ስለ ዝኾንካ ድዩ? እወ፣ መሳሰል ኢኻ ደሓን እየ፣ ቀይሕ ኢለ እየ ነይረ እኮ። ሕጂ እንዳጸለምኩ ከይድ ኣለኹ እንዴ። እምበር ጂጂ እሶም እዮም ኣውፂኦምለይ፣ ሃብቶም ብርሃነ። ንኮሜዲታት ኸዚ ክሰገርካ ዘለኻ ሕጂ? እንታይ? ዋ፣ ለምጥምጥ ኢልካ ምፅያ። ኔርኩም ኔርኩም እንዲኹም እንዳረኣኹና። ኩሉ ግዜ ዳርጋ ለሚፀ ይመስለኒ በቲ ኣነ ዝብሎ። ብዝያዳ ግን ሓቅኻ ኢኻ። ሕጂ እወ፣ እወ፣ እዚኣ ገብራ ነይረ፣ እዚኣ ኣልያ ኣለኹ። ለቴሱስ ካልኣይ ክፋል ንኽሰርሕ መደብ እንድዩ ደለኒ። ብኸምኡ እየ እዚኣ ኣልያ ኣለኹ። ሕጂ ቤን ክጅምር፣ በቲ ናይ ዲቁና ዶ ሕሸካ ዋላ በቲ ናይ ብድላይካ እስኻ ኢኻ ሓታቲ፣ ቤን ባህር ለካ። ናይ ስነ ጥበብ ደሓን። ማለት ሕራይ እሺ። እቲ ሰብ ካብ ዲያቆን ብኮሜዲ እዩ ዝፈልጠካ። እወ። በቃ ብሓን በቲ ናይ ኮሜዲ። እዚኣ ሕጂ እስኻ ትብላ ዘለኻ እዩ እምበር። ብዲያቆን ዝፈልጠካ ሰብ? ብዲያቆን መሊኦም ሙሉእ ገጀረት፣ ኪድ ገጀረት ንእሽተይ ከይድካ ሓተት። ኣንታ ብቆልዓይሲ ጂጂ ምስ ዓበኻ እንታይ ክትከውን ኢኻ ብሉኒ ነይሮም፣ ቀሺ ይብል ነይረ። ግን ኣምላኽ ድዩ ደይፈቐዶ ዋላ ኣነ ድየ ክስታይ ኮይነ እንድዒ ዘሕርቐኒ ነገር ማለት እዩ። ኣነ ኸዓ ዝንጋዕ ኣለኹ እምበር። እወ። ዮናስ ነጊሩኒ ነይሩ እዩ፣ ካብቶም ኣቐሽቲ፣ ካብቶም ዲያቆናት ገለ ሳንቲም እዩ ገለ። ኣማኑኤል በርሀ ድዩ? ስለ ዘዕልሎ እኮ። ከምዚ ነይረ፣ ሃለቃ ነይረ፣ ገለ መለ ገለ ስለ ዝብሎ፣ ስኢኹም ኢልካ። ካብ ኣቐሽቲ ይሃድምኒ። ስለምንታይ ትሃድም? ኖ፣ ኖ፣ ኣይሃድምኒ። ሓደ መዓልቲ ግን ምስኡ ከለኹ እንታይ ኣጋጢምና መሲልካ? ከም ዝበልካዮ ካብቲ ዲቁናሲ ሙዚቃ እንድየ ዝፃወት ነይረ። ሕጂ ናይ እንዳ ገርጊሽ ቤተክርስትያን እቶም ካህናት ክስታይ ክገብሩ መፂኦም፣ ክባርኹ ናብቲ ቅድሚት። ሕጂ ኤማ ዓርክና ስለ ዝኾነ ምሳና ከይድ ነይሩ። ንኣናይ እስኪ ከም ዘለና መደብ ገለ። ሕጂ ምስ መፁስ ኣሃዶይ መፂኦም ኢለስ ሃዲመ። ሕጂ ተሓቢአ ማለት እዩ። ሕጂ ወታደራት ገለ እዩ መሲልዎም ንሱ። ባሪኾም ምስ ከዱስ መፅአ ተገንፂለ ከዓ መፅአ። ድሕሪ ዳስ ወፅአ፣ ካብቲ ዳስ ከዓ መፅአ ናብቲ ኣርባሪ። ብኣታ እንታይ ደኣ ኣሃዶይ መፅአ ገለ መለ ትብል ኢሎምኒ። ሃለቃ እንደ ነይረ ካብዞም ኣቕሽቲ እየ ሃዲመ። እወ፣ ሕጂ ሶም ከደሊኻ ድየ? እዋ፣ ኣታ ሶም ዳትያ ክደልዩኒ ደኣ እንድዒ። ብምውፀኢ ጥራይ ጉህያት ኮይኑ ይስማዓኒ። ዝያዳ ንነብሰይ ካብቲ ቤተ ክህነት፣ ካብ ክስታይ ምእላይ፣ ዝያዳይ ንነብሰይ ድሓዝነላ የለን። ዝያዳይ ማለት እዩ። ግን ሓደ ምስኡ ዝነበርካ፣ ምስኦም ከምዚ ማለት ሲ፣ ከምቲ ዝበልኩኻ፣ ምስ ዓበኻ እንታይ ክትከውን ኢኻ፣ ቀሺ ገለ ብል ነይረስ፣ ካህን፣ መራሕ ሃይማኖት፣ ናይ እግዚኣብሔር ኣገልጋሊ ምዃን ሲ፣ እቲ ዝዓበየ እዩ። ግን ኣይኮንክዎን። ሕጂ ኣብዚ ግዜ እዚ ደለኻዮም ክትኮኑ ትሓስብ ነበርካስ በበይኑ? በበይኑ ኮይኑ ንፋሕፋሕ እዩ። ብኮሜዲ እየ ዝፈልጠካ ሕጂ። ኣይሕስበካን። ጽቡቕ። ካብቲ ትፈትዎ ዝነበርካ ከምጽኣካ ዝኽእል ናብ ኮሜዲ ሕጂ እንታይ እዩ? እሱ እንድዩ ክገርመካ፣ ኣነ ናይ ብሓቂ ብኸምዝን እዝን እዝን ወፅየ ክብል ኣይክእልን እየ። ብኸመይ ወፅየስ ኣይፈልጥን እየ። ዋላ ሰባት ኣኪበ ብኸመይ ኣታ ወፅየ፣ ዋላ ካብቶም ምሳይ ነበሩስ ብኸመይ ገዲፈ ተዝብሎምስ እንድዒ ምበሉ። ስለዚ እንድዒ ጥራይ ክብለካ ዝኽእል፣ ብኸመይ ወፅየ ኣይፈልጥን እየ። ከመይ እሞ ኣብ ኮሜዲ ዓለም ኣቲኻ ኣለኻ? እወ። ትጠዓስ ዶ ሕጂ? ሕጂ ተጣዒስካ ትመልሶ ነገር የለን ድዩ? እንድሕር ደኣ ኣተኻዮ ብዝኣተኻዮ ምቕጻል እዩ። ንኣብነት ስርቂ ሕጂ ሕማቕ እዩ። ስርቂ ገበን እዩ። ኣብ ስርቂ እንድሕር ኣቲኻ ሰብ ሰሪቑ ረብሕ እንድሕር ኣሎ ምስ ተታሕዘ ጥራይ ዝጠዓስ። ተረዲእካ ኣለኻ? እንተደይ ኮይኑ ስርቂ ንዕኡ ጥዑም እዩ። ሕጂ ኣነ ኸኣ ኣብ ኮሜዲ ክሳብ ዝሃለኹ ኮሜዲ ንዓይ ጥዑም እዩ ወይ ሓደ ጽቡቕ ነገር እዩ። እሺ፣ ኣብ ኮሜዲ ካብ በልካ ሕጂ ኣብ ናይ ኮሜዲ ስራሓትካ ክንኣቱ። ጽቡቕ። ዝበዝሑ ምሳኻ ዝዋስኡ ተዋሳእቲ ምኩራት እዮም፣ ዓበይቲ እዮም። ግን ኩሉ ግዜ ካብ መብዛሕትኡ ግዜ ኣነ ካብ ዝፈልጦ ማለት እዩ፣ ዋላ እውን ሰብ ሓቲተ ነይረ ካብ ዘዕልሉኒ፣ ንስኻ ኢኻ ዳይሬክተር ትኸውን። ምኩራት እዮም፣ እንታይ ትገብረሎም ማለት እዩ? ነዞም ምኩራት ዋራዘየሎም። ወይስ? ምውርዛይ ሚንሲ ተመክሮ ኣለዎም እንዲ ክሳብ ዝጸሓፍክዎ፣ ክሳብ እዚኣ ከምዚኣ ክንገብራ ኣለና ስለ ዝበሉኒ፣ ዳይሬክተር ንስለ ክብሪ እዮም ጸሓፍዎ ዝብሉኒ እምበር፣ ነፍሲ ወከፍ ሰብ ሓይል ዳይሬክተር ኣየድልዮን እዩ። ተመክሮ ዘለዎ ዳይሬክተር ኣየድልዮን እዩ። ዳይሬክተር ግን ክጸሓፍ ስለ ዘለዎ ትጽሕፎ። ኣነ ብናትካ ግበሮ ብሉኒ። ሕጂ ንዓኻ ከ መን ዳይሬክት ይገብረካ ማለት እዩ? ባዕለይ ንነብሰይ። ዳይሬክት ግን ኣድልየካ እዩ ንዓኻ። ጽቡቕ ኣለኻ። ግን ኣይገብረላን እየ። ግን ኣይገብረላን እየ። ናይ ሎሚ ሕጂ ከዕልለካ ንኣብነት ሕጂ። እወ። ዳይሬክት የድልየካ እዩ። እወ፣ ግድን። ትኣምነላ ኢኻ ምሽ? ንዓይ ጥራይ ደይኮነ ዋላ ንዓኻ ነዚ ሕቶኻ ዳይሬክት የድልዮ እዩ። እዩ፣ ኖ፣ ኖ። ኣየድልየካን እዩ? ተዳልዩ እንዲ መጺኡ። ኣነ ሕጂ ዳይሬክት እንድሕር ተዳልዩ እንድሕር መጺኡ ዳይሬክት ገይሮምኻ ኣለዉ ማለት እዩ እኮ። እወ፣ ሕጂ ኣብ ዳይሬክቲንግ ሕጂ እንታይ ማለት እዩ? እወ። መጀመርያ ክተኽብሮ ዘለካስ ግዜ እዩ። ጽቡቕ ኣለኻ። ሕጂ ኣብ ግዜ ትኽብርኒ ኢኻ። ግደፎ፣ ናይ ሎሚ ኣብነት ክበካ እንዴ፣ ኣብ ስራሕኻ ሓሚኻ እዮም ሰባት። ግዜስ ኣይኽብርን። ይሓሚኒ? እወ። ኣይመጽእን እዩ ይብሉ። ኣብነት ሕጂ ኣይመጽእን ደይኮነ፣ 8 ቆጺረካ 10 መጺኻ ኣለኻ ሕጂ። ጽቡቕ ኣለኻ። ሕጂ ክድንጉ ባሂል ንዝበለካ ኮይኑ ዝስማዓካ። እንታይ? ዘደንጉ ነገራት ስለ ዝረኸብኩ ደንጉየ። ክድንጉ ደኣ ኣይግባኣንን እዩ። ጽቡቕ ኣለኻ። ግን ኩሉ ግዜ ከደንጉ ዘይግባኣካ ከሎ እንድሕር ደንጒኻ፣ ንስኻ ኣብ ስራሕካ ኣይትመጽእን ኢኻ ማለት እዩ። ኩሉ ግዜ ዋላ ሰብ ኣብ ሰዓቱ ተደይመጺኡ እኮ መግለጺ መንነቱ እኳ እዩ። ንስኻ ሲ ሰዓት 8 ንራኸብ እንድሕር ኢለካ፣ 8 ክትመጽእ ዘይግባኣካ 9 እንድሕር መጺኻኒ፣ ማለት ሲ ከምዚ ክቡር መጠን ነብሱ የኽብረካ፣ ንስኻ ከኣ ገለ ኣሎ ምሽ ሕሱር ኢኻ ማለት እዩ። ሕጂ ሕሱር ኢኻ ኣይኮንኩን ዝብለካ ዘለኹ። ዘደንጉዩ ነገራት ግን ከጋጥሙኻ ይኽእሉ እዮም። ኣነ ሕጂ ከምዚ ኣጋጢምኒ፣ እዚ ኣጋጢምኒ ምበልኩ፣ ግን እታ ዘጋጠመኒ ሲ ንዓኻ ብውልቂ ክነግረካ እየ። እዞም ካሜራ ከማን ክሰምዑ ድሌት የብለይን። እሺ። ሕጂ ንግደፎ ነዚኣ። እወ። ገዲፍናያ ኣለና። ገዲፍናያ። ናይ ግዜ ኣይቀየረካን ማለት እዩ። ግን ሓሪቕካኒ ኢኻ ጸኒሕካ። እወ፣ ደሓን፣ ደሓን። ዘሎ ድዩ? ኣብ ስራሕ ንምጻእ። ጽቡቕ። መሳርሕትኻ ሓቲተ፣ ዕቱብ ኣይኮንና ኣብ ስራሕ ኢሎም። እወ። እንታይ ትብሎም እዚኦም? ከምኡ ኢሎም? ኢሎም። ናይ ወዲ ትኹል ደርፊ ክጋብዞም ዝኽእል ይበሉ ትብል ኣላ ምሽ? ይበሉ። ምኽንያቱ ከምኡ ይኾንኩ። ዕቱብ ኣይኮንካ? ዋ፣ ዕቱብ እየ ኣነ፣ ዕቱብ እየ ዝብል። ምናልባት ብዓይኒ ናቶም ወይ በተሓሳስባ ናቶም ግን ዕቱብ ኣይኮንኩን ክኸውን ይኽእል እየ። ብናቶም እየ ዝብለካ ዘለኹ። እዚ ንዖም እዩ ዝምልከት። ኣብ ስራሕኻ ኸኣ፣ ንኣብነት ሕጂ ፊልም ዲኻ ወይ ኮሜዲ ክትሰርሕ ከለኻ፣ ሜክኣፕ ገለገለ ዝበሃል ነገራት ኣሎ ማለት እዩ። እወ። ነቲ ተዋሂብካዮ ዘለኻ ገጸ ባህሪስ ጀጂ ዘይኮነስ፣ ለቴሱስ ተኾይኑ ሕጂ ለቴሱስ ክትመስል ኣለካ። እወ። ሜክኣፕ ኣይግደስን። እወ፣ ሓቆም እዮም። ትህኪት ድሕሪ ግዜ ዋላ? ትህኪት ደይኮነሲ ማለት ሲ ንእሽተይ ከለኹ ዓብየ ኢለ በዚ ሽበት ተገይረሉ ሲ ወዲ ክንደይ ዓመት ምዃነይ እቲ ሰብ እንዳፈለጠኒ ብዚ ሽበት ስለ ዝገበርኩስ ዓቢ ማለት ድየ? ምናልባት ነቲ ዝወሃበካ ባህርያት ክትመስል ክትክእል ኣለካ። ንምንታይ ዓቢ ሰብኣይ ደየምጽእ? ንእሽተይ ክንሰይሲ በዚ ጻዕዳ ምልእ ኣቢለያሲ ተረዲእካኒ ኣለኻ? ዓቢ ኮይነ ዝሰርሕ ኣለኹ እቲ ህዝቢ። እቲ ህዝቢ ግን ይፈልጠካ እዩ ወዲ ክንደይ ዓመት ምዃንካ። ተድሊ ዶ ከማኣ? ተዋስኦ እሞ ድራማ ሓሶት እንዲ። ምሕሳው እዩ? ምሕሳው እዩ። እወ። ደይ ንስኻ ምምሳል ማለት እዩ። ምሕሳው ማለት ደይ ንስኻ ምምሳል ማለት እዩ። እወ፣ እሞ ንምንታይ ንስኻ ደይትመስል? ንምንታይ ንህዝቢ ትሕስዎም? ተምጽኦም ሕጂ ኣረጊት ሰብኣይ እንድሕር ኮይኑ ኣለዉ እንዶ መሊኦም ኣረግቶት ኣምጺእና ደይ ነትሕዞም? ንምንታይ ደይ ነትሕዞም? እዚ ትህኪት ዝበሃል ኣረጊት በዛ ተምጽእ። ተሪእካ ዘለኻ ዋላ ንዓኻ እቲ ክተብሎ ነቲ ኣረጊት ምሽክና። ኦይ፣ ተኻብ ዝበለ ብነብሱ ንኣብነት ንዓይ ኣረጊት ተጌርካኒ ክጻወረካ እኽእል እየ። ኣረጊት ሰብኣይ ኣምጺኻ ግን እሞ ኣረጊት ደይኮንካ ንምንታይ የእርገካ? ሰብ እስኻሲ ወዲ 20 ዲኻ ወዲ 30 ምዃኑ እንዳፈለጠካስ በዚ ሽበት ጌርካስ። ሕጂ ሜክኣፕ ኣይገድስን ኢኻ ትብል ዘለኻ ዋላ? ምናልባት ክትጽብቕ እንድሕር ደሊኻ ሜክኣፕ ከጸብቐካ ክእል እዩ። ሜክኣፕ ምናልባት ከም ዝተሃረምካ እንድሕር ኮንካ ኣብዚ ደም ክገብረልካ ኣብ ገለ ገለ የድሊ እዩ። ንእሽተይ ኮንካ ሽበት ጌርካ ሰብ ብምሽካዕ ግን ጽቡቕ ኣይኮነን። በታ ናተይ ዕድመ ክጽሕፍ ባህ ብለና እዩ። ወይ ከዓ ናይ ዓቢ እንድሕር ኮይኑ ከዓ ዓቢ ሰብኣይ ኣምጺኻ ተስርሕ። ደሓን ኣብኣ ከለኹ ሳይ ድርሰታትካ ከም ሰብ ተርኢ ዶ? እወ፣ ንሰብ ክብል ከለኹ ሕጂ እቶም መዋስእተይ እዚኣ ተጻሒፋ ኣላ እሞ እስኪ ንርኣያ ኢለ ንኩሉ ሰብ እህቦ፣ ኩሉ ኸኣ ትመያየጠላ። ትዛተየላ፣ ተረዲእካኒ ኣለኻ? ሽዑ ናተይ ጥራይ ዘይኮነ ናይ ሓባር ትኸውን እታ ስራሕ ማለት እዩ። ሕጂ እታ ድርሰት ናትካ እያ። እዋ። ከምዚ ርእይቶ ዝኾነ ጌርካ ዘለኻስ ካብቶም መዋስእትኻ ወጻኢ ኣይተረድኣን። ካብ መዋስእተይ ወጻኢ ምስ ተዘርግሐት ጥራይ ኢኻ። እቲ ሰብ ምስ ረኣዮ እዚኣ ከምዚኣ ክትከውን ነይርዋ፣ እዚ ከምዚ ክኸውን ኣለዎ ክብለካ ክእል እዩ። መጀመርታ ስርሐይ ግን ንብምልኦም ተዋሳእቲ እዚኣ ኣላ፣ ክቕየር ዘለዎ እቀየር ትብሉ እንድሕር ኮይንኩም ክቕየር ክኽእል ኣለዎ። እዚኣ ከምዚኣ ክኸውን ኣለዋ ዝብል እንድሕር ኣሎ ክኸውን ኣለዎ። ኩሉ ሰብ ብናተይ ክኸይድ ኣለዎ ዝብል ክስታይ የብለይ። ሕጂ ብኡ መለክዒ ኢና ንኸይድ። መሳርሕትኻ እዮም። መሳርሕተይ። እቶም ዝህቡ ርእይቶ መሳርሕትኻ እዮም። እወ፣ ሸዓ። ዝጸልዋን መሳርሕትኻ እዮም። እወ። ሕጂ ኩሉ ባዕልኻ ኣብቲ ድርሰት ከኣ ናትካ እዩ። ያ። እሞ ኣብ ኢድካ ዝሓበየትካ ድርሰት ኣላ ዶ? ዝሓበየትካ ማለት እዩ፣ ተረዲኡካ ኣሎ። እዋይ፣ እንድዒ ሕጂ እምበር ክሳብ ሕጂ ሲ ዝሓወየ እውን ክህሉ ይኽእል እዩ እኮ። ማለት ሲ፣ ሕማቕ ስራሓት ክህሉ ይኽእል እዩ። ኣነ ዝሰርሖ ሕጂ ስለ ዝሰራሕኹ ኩሉ ሰብ ክፈትዎ ማለት ኣይኮነን። ሓደ ክፈትዎ እዩ፣ ገሊኡ ክጸልኦ እዩ። እዚ ኣካል ናይቲ ስራሕ ማለት እዩ። ሕጂ ስለ ዝሰራሕክዎ፣ ስለ ዝተዘርግሐ ኩሉ ሰብ ፈትይዎ ማለት ኣይኮነን። ኣበሃህላይ ግን፣ ኣዘራርባይ፣ እቲ ስራሕቲ መጀመርታ ንመሳርሕትኻ ተቕርበሎም። ብድሕሪኡ ዝቕጽል ፈራዲ መን እዩ? ህዝቢ እዩ። ንህዝቢ ኢኻ ተቕርቦ ዘለኻ። ኣብ ህዝቢ ምስ ቀረበ ሽዑ እዚኣስ ከምዚኣ ተትገብራ፣ እዚኣስ ከምዚኣ ተትኸውን ነይራሲ ጽቡቕ ነይሩ ይብለካ ማለት እዩ ሰብ። ሕጂ ከምኡ ዝበለካ ሰብ ኣሎ? ሕጂ ንህዝቢ፣ ነቐፌታታት ገለገለ ካብ ህዝቢ ዝተቐበልካዮስ ኣሎ ዶ? እወ፣ ብዙሕ እኳ ተዘይበልኩስ ኣሎ። ዋላ ኣብቲ ኮመንት ጽሑፍ እኳ እዮም። ኣብ ፌስቡክ ዝተዘርግሐት እዚኣስ ከምዚኣ ተትኸውን፣ እዚኣ ከምዚ፣ ገለ ኸዓ ብኣካል ደው ኢሎም፣ ባእ፣ እዚኣስ ከምዚ ተትኸውን። ሕጂ ነቐፌታ እውን ክትቅበል ክትክእል ኣለካ። ምኽንያቱ እንታይ ድዩ? ምድናቕ እንድሕር በዚሑ፣ ጣቕዒት ተበዚሓ ተጥፍኣካ እያ። ተረዲእካ ኣለኻ? ምስ ወዲ በርሀላ ቀጻሊ ከምዚ ዘድንቐካ የጽድፈካ፣ ዝነቕፈካ የድሕነካ ትብል ኣሎ። ሕጂ ጣቕዒት እንድሕር በዚሕካ ትጸድፍ ኢኻ። ንኣብነት ሓደ ኣውቲስታ ሕጂ ሲ ብመገዲ ከረን ጋሽ ባርካ ንበሎ ኣብ ሰዓት 140 እንዳሃረመ እንድሕር ከይዱ፣ ባዕ፣ ከማኻ ኣውቲስታ እኮ ርእየ ኣይፈልጥን እየ። እስኻ እኮ ፍሉይ ኢኻ ተኢልካዮ እንታይ ትገብር? መንገዲ ባጽዕ ክደግማ ደሊ። መንገዲ ባጽዕ። ሽዑ እቲ ሰይድ ሽፍቲ ታሕቲ እዩ ዝጸንሓካ። ሚእትን ገለን ኪሎ ሜትር ጸዲፉ ጸንሕ። ሕጂ እዚ ምድናቕ እጽድፈካ እዩ። ሰብ ክነቕፈካ ክኽእል ኣለዎ። ክነቕፈካ ክብለካ ከለኹ ቅዱስ ኣነቓቕፋ ኣሎ። ንኣብነት ገለ ገለ ኣሎ ዝርእዮ ኣብዚ ዩቲብ ሲ፣ ከምዚ ኣላ ስራሕ እንድሕር ኢሎም ሲ፣ ነታ ትመጽእ ስራሕ ብሰላም ትምጻና ላይክ እንድገብሩስ ዲስላይክ ይገብሩ። ኣድቨርታይዝ ዲስላይክ በየናይ መለክዒ? ከምዚ ኣላ ስራሕ ኢሎምኻ ምስ መጸት ብድሕሪኡ ክትጻረፍ ትኽእል ኢኻ። ክትጻረፍ ከማን ደይኮነሲ፣ ባእ፣ ኣብዚኣስ ከምዚኣ ተትገብርዋ፣ ኣብዚኣስ ኣይዓገብኩን። ኣሕዋትና እኮ እዮም። እንታይ ግን ገብረካ ኣለዎ? እዚኣስ ከምዚኣ ብኻ ጌርካያ። ሕጂ ኣብ መወዳእታ እንታይ እዩ? ኣብ ኣድቨርታይዝ ዘይኮንካ ዲስላይክ ትገብርሲ ስራሕ ኣላ ተይልካ ብሰላም ትምጻና። መዓስ ኢኻ ትፈርድ? ምስ ረኣኻያ ተጸሊእኻያ፣ ጸሊኤያ ክትብል ትኽእል ኢኻ። ተረዲእካ ኣለኻ? ዝዓጸድናዮ ዘይኮነስ ዝተረፈና ንርአ። ዝተዓጸደ ተዓጺዱ ዝተረፈካ ክትርኢ ትክእል ኣለካ። ሕጂ ሰብ ከኣ ከምዚ ኣብ ከምዚ በጺሐ እየ ወይ ከምዚ እየ ዘይኮነስ ነቐፌታ ጽቡቕ እዩ። ግን ቅዱስ ዝኾነ ነቐፌታ። ሕጂ ጂጂ ዓርከይ ዓንተወይ እንታይ ኢልካኒ ነርካ? እዋ። ሜክኣፕ ትህኪት ኣይኮነን ኢልካኒ። ከይትጸልኣኒ። እዋ። ኦኬ ኢኻ። እምባ። ሕጂ ምሳይ ሰሪሕካ ዲኻ እስኻ ኣብቲ ኣነ ዝሰራሕክዎ? ህኩይ ኢኻ ትብለኒ ኣለኻ። ጭብጢ ኣለካ? ከመይ በለኒ? ኖ፣ ኖ፣ ጭብጢ ኣለካ ተይለካ እኮ እሰ፣ ሕራይ፣ ከመይ? ድርሰትካ ኣብ ካስቴሎ እዩ። ጽቡቕ ኣለኻ። ተዋስኦኻ ከኣ ኣብ ካስቴሎ እዩ። እወ። ትህኪት ደይኮነን ሕጂ? ትህኪት ኣይኮነን። እዚኣ ምስ ሜክኣፕ ተተሓሕዝ እሞ ደይብላ። ኣብ ሜክኣፕ ህኩይ ኢኻ ኢኻ ትብለኒ ዘለኻ። ኣብ ሜክኣፕ ህኩይ ኢኻ። እወ። ሕጂ ትህኪት ኣይኮነን ከኣ ኢልካኒ። እወ። ሕጂ እቲ ሜክኣፕ ኣካል ናይቲ እንታይ ይበሃል? ሕጂ እንታይ ድዩ ጃሊ ሓወይ? ኣብ ካስቴሎ ኮይነ ጽሕፍ፣ ኣብ ካስቴሎ ኮይነ ዋሳእ። ምናልባት ሕጂ ኣብ ካስቴሎ ቀጻሊ ደስርሓኒ እንታይ እዩ? ቦታ ምቅያር እኮ ጽቡቕ እዩ። ግን ኣብዚ ገዛ እዚ ኣነ ዳርጋ ገዛይ እዩ። ልክዕ ከም ገዛይ እዩ። ክብረት ሃቦም እዞም ገዛ። ተረዲእካኒ? ኣዎ። ክሰርሕ እንድሕር ደልየ ፍቓድ ከማን ኣይሓትትን እየ። እዛ ዘለናያ ገዛ ንባዕላሲ ምሳኻ ቃለ መጠይቕ ንትገብረለይ ኣይሓተትናዮን እኮ ንዕኡ። ከም ገዛይ ስለ ዝኾነ ግን ድሓተኒ የለን። ኣዎ። ዛትስዋይ ኣብዚ ገዛ ዝሰርሕ። ኣዎ። ካብ ኣብ ካልእ ከይድካ ከምዚ ዶ ገለ ዶ ገለ ብሉኻ ሓንሳብ ገለ ብዙሕ ነገር ኣለዎ። ተረዲእካኒ ኣለኻ? ኣዎ። ከይተሓተትኩ ዕንክሊል ከይበልኩ ኣብዚኣ ክሰርሕ ስለ ዝኽእል ግን ነገራት ኣብዚኣ እየ ዝሰርሖም ማለት እዩ። ሕጂ ነገራት ክቃለሉልካ ደሊኻ ኢኻ። ብልክዕ። ክሳብ ገብረልካ። እቲ ትደርሶ ግን ልክዕ ነቲ ከባቢ፣ ነቲ ድርሰት ክመስል ኣለዎ እቲ ተዋስኦ። ትሰርሖ ፊልም ነቲ ክስታይ ክመስል ኣለዎ። ሕጂ ምስ ካስቴሎ ስለ ዝመሳሰለልካ ዲኻ እቲ ኮሜዲ ወይስ እዚኦም ስለ ዝጠዓሙልካ ኢኻ ኣብ ዝሰርሖ? ክመስለልካ እንድሕር ኮይኑ ግን ኣብ ካልእ ክሰርሖ ነይርካ እዩ። ከመይ፣ ኣብ ከመይ ማለት እዩ? ንኣብነት ሕጂ ኣሎ እኮ፣ እንታይ ክብለካ ደልየ መሲልካ፣ ብዛዕባ እንዳ ሻሂ ትሰርሕ፣ ብዛዕባ ቤት መግቢ ትጽሕፍ። ኣብዚ ገዛ ቤት መግቢ እንዳ ሻሂ ክሳብ ዝኾነ ኣብ ካልእ ዘኽይድ እንታይ ኣለኒ? እቲ ገዛ ድዩ ዘገድስ ወይስ እቲ ትዛረቦ ዘለኻ ቃላት? ነቲ ትርኢት ከ ተዓዛቢ ዝርኢ ኸ? ተዓዛቢ ምናልባት እዛ ካስቴሎ እንድሕር ሰልችያቶም ክቕይር ይኽእል እየ። ብብዝሒ እዚኣ ሰሪሐ ከም ትብሎ ዘለኻ። ተረዲእካኒ ኣለኻ? እንዲያው ንኸይትወጽእ እውን ዓቕምታት ክስታይ እውን ክህሉ ይኽእል እዩ። ንኣብነት ሕጂ ሲ ባጽዕ ከይድካ ክትሰርሖ ዝግብኣካ ስራሕ ሰኣንቲ ዓቕሚ፣ ሰኣን ባጀት፣ ማይ ኣንበሳ ከይዶም እንዳሓንበሱ ክትርእዮም ትኽእል ኢኻ። ተረዲኻኒ? ማይ ስለ ዘድልየስ ኣብ ሓደ ዒላ ተኽሎ። ንባጽዕ ዝኸውን የብልካ። ሕጂ ኣይነገርካን ግን ንስኻ ናይ ባጀት ጸገም ኣለኒ ኢልካስ ኣይነገርካን። ንመን እየ ክነግሮ ዘለኒ? ዋላ እውን ተሓባበርካ ቁሩብ፣ ዋላ ካብ ደሞዘይ ዋላ ካብ ገለስ። ክንደይ ደሞዝካ ከምዚ ከማይ ዶ ይኾንካን? እሞ? ክንደይ ኢኻ ትኽፈል? ኖ፣ ኖ፣ እቲ ድርሰትካ ግን ታህሲ የብልካን። እሱ ከዓ ጽቡቕ ኣለኻ። ነገራት ብሰንኪ ባጀት ክህሰዩ ብሰንኪ ባጀት የብሎም። ክህሰዩ። እቲ ሓገዝ እሞ ደሓን ወይ ትሕግዘኒ? ምልማን ኣይትፈቱን ኢኻ። ምልማን ኣይኮነን እዚ፣ ኣነ ወይ ኣይትመልስን ምልማን ስነ በሎ ኤርትራዊ ባህሪ እውን ኣይኮነን። ወይ ተለቂሕካ ኣይትመልስን። ኣይንልምና፣ ኣለቋሕነ ንብል ንኸውን። ተለቂሕካ ኣይትመልስን ኢኻ? ክደነና እንዴ? ዋ፣ እሞ እንታይ ደኣ እሞ ሕጂ? እቲ ነቲ ድርሰታትካስ ታህሲ ኣለኻ። እቲ ኣብ ባጽዕ ክሰኣል ዝግብኦስ ስለምንታይ እሞ ማይ ኣንበሳ ትገብሮ? ዋ፣ እሞ መኸዲ ናይ ባጽዕ ተዘይብልና እንታይ ኢና ክንገብር? ሃበኒ ትብል። ትልምን ዋላ ትልቃሕ። እንታይ ዓርኪ? እንታይ ዝኸውን? ማለት ዓርኪ ግለጸ። ይሕግዘካ ገለ። ኩሉ ህዝቢ ይሕግዘካ እምበር። ዋላ ናብ ከምዚ ደሊና ተልካስ መኪኖም ሒዞም መጹኻ፣ እዚ ህዝቢ ደኣ እሞ ይሕግዘካ፣ ዝጎደለ ምላኣልካ። ብምንታይ ኢና ንሰርሕ ኣለና? ኣብ ኣርት ጽቡቕ ንኽፈል ስለ ዘለና እኮ ኣይኮናን ኣርት ንቕጽል ዘለና። እቲ ህዝቢ ግን እንታይ እዩ? ሓጋዚ እዩ። ሓጋዚ እዩ። ዋላ ድኹም፣ ድኹም፣ ድኹም ሰሪሕኻ ከለኻሲ ብጣዕሚ ጽብቕቲ፣ እዚኣ ግን ከምዚኣ ግበራ። ተረዲኻኒ ኣለኻ ጃሌ? ሕጂ ደሓን ናይ ባጽዕ እኮ ይጽሕፍኒ፣ ኣነ ኸኣ እቲ ዓቕሚ ፈሊጠ እኮ ናይ ኣስመራ ጥራይ ዝገብር። ናይ ኣስመራ። በቃ። ደሓን ጽቡቕ። በቲ ዓቕምታትካ ኢኻ ክሳይ ትገብር ማለት እዩ። እወ፣ ክትጽሕፎ ከለኻ ከምኡ። እምበር ሓደ ብዛዕባ ነጋዳይ እኮ ክትሰርሕ ትኽእል ኢኻ። ሓደ ሃብታም ነጋዳይ ኢልካ። ብኸመይ ሃብቲሙ ብዘየገድስ ኣብ ዱባይ ዝገብሮ ንጥፈት፣ ቱርኪ ከይዱ ዝገብሮ ንጥፈታት ክትገብር ትኽእል ኢኻ። ብዛዕባ እዚ ሃብታም። ቱርኪ ከይደ ክቐድሕ ትኽእል ሕጂ ኣነ? ዱባይ ከይደ ክገብር ኣይትፈልጦን ኢኻ። ዋላ እሱ ደኣ እታ ነፋሪት እንዲያ ከተፍልጠኒ። እታ ነፋሪት እያ ከተፍልጠኒ፣ እሲኣ ትወስደኒ። ክትወስደካ እያ፣ ግን ክትደርሶ ከለኻሲ ዱባይ ርኢኻ ዘይትፈልጥ፣ ከመይ ኢልካ ብዛዕባ ዱባይ ክትደርስ ትኽእል? ነጋዳይ ሃብታም እንድሕር ኮይኑ ደኣ ዱባይ ከይዱ እንድዩ ዝነግድ። ወይ ቱርኪ ከይድ፣ ገለ ከይድ። ተረዲኻኒ ኣለኻ? ሕጂ ብዛዕባኡ ክጽሕፍ እኽእል እየ። እቲ ዝጸሓፍክዎ ኣብ ባይታ ክረአ፣ ብምንቅስቃስ ንክረአ ግን፣ ዱባይ ከይዱ እንድሕር ኢለ ዱባይ ከሎ ንዕኡ ትቐድሖ። ካብዚ ጀሚሩ ካብ ኤርፖርት ናይዛ ሃገር እንዳወፀ ኣብ ዱባይ እንዳዓለበ፣ ካብኡ ከዓ እንዳዓደገ ድዩ ምስ ከምኡ ሃብታማት እንዳተራኸበ ክትቀድሕ ትኽእል ኢኻ። ግን ይከኣል ድዩ? ገንዘብ ተተረኺቡ ደኣ ጽቡቕ እዎ። ሕጂ ገንዘብ እዩ ጸገምካ ማለት እዩ። እወ፣ ባጀት፣ ምወላ፣ ምወላ። ሕጂ ገንዘብ ተድህሉ ምጸበቐ ትብል ኣለኻ። ስራሕኻ ሕጂ ጽቡቕ ኣይኮነን። ከምኡ ድዩ? እዋይ፣ ስራሐይሲ ጽቡቕ ኣይኮነን። እንድዒ ክኸውን ይኽእል፣ ለይጽቡቕ ክኸውን ይኽእል እዩ፣ ንዓኻ ድዩ ንኻልእ ግን እንድዒ። ኣነ ሕጂ ወኪል እንደ። እወ። ማስ እቲ ህዝቢ ክፈልጦ ኣለዎ፣ እቲ ተዓዛቢ ክፈልጦ ኣለዎ ዝበሃል ነገራት። ሕጂ እንታይ ክፈልጥ ኣለዎ? ናተይ ሪኢቶ ካልእ፣ እ? ብዛዕባ እንታይ ክፈልጥ ኣለዎ? ብዛዕባ ካልእ ብዙሕ ነገራት። ጀሚርና እኮ፣ እንታይ ኢኻ ኮሜድያን ዲኻ፣ ገለ ኢልና ጀሚርና ገለ። ወረ ግደይ ነበርኩ፣ ኩዕሶ ተጻዋታይ እኮ ነይረ። ቅድድም ብሽክለታ እውን ጀሚረ ነይረ፣ ማውንቴን። ሓንሳብ ምስ ወደቕኩ ደኣ ገዲፈዮ እምበር ቀደም። እዚ ግን እንታይ ኮይኖም ደይነገሩኻ? እዚ ነገሩኻ፣ እዚታት ከ ኣይፈለጥካዮን። ወይ እውን ሓጺራት እንትኸውን ቅድሚ ምስ ሰብሲ ምሳይ እኮ ክትላዘብ ነይርካ ጃሌ። ኖ፣ ኖ፣ እስኻ እንታይ ይፍቱ መሲልካ ሕጂ ጂጂ ሓወይ? ነቲ ሰብ እንታይ ሕቶታትካ ገለ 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 እንታይ ምዃኑ ከይረኣኻ ፊት ንፊት ከምዛ ትምልሰለይ ዘለኻ። ጽቡቕ እንድዩ። ብራቮ። ሕጂ ከምኣ ስለ ዝኾነ እየ ሓተትኩኻ ንዓኻ እምበር ካባኻ ክወስደኮ ግባኣኒ ነይሩ። ግን ከመይ ዓይነት ሰብ እዩ? ካብ ንዓኻ ከመይ ኢኻ ትብለካ? ንስኻ ሕጂ ሓሳብ ነግረኒ። ጂጂ ሕጂ ባህርያቱ ከመይ ተኢለስ ሓራቕ፣ ተባኣሳይ ከለኻስ ብኣነ ደኣ ሚስኪን ገለ ክትብለኒ ትኽእል ኢኻ። ከምኡ እዩ ዝበሃል ኣብ ክስታይ ዝዓለካ። ናትካ ንነብስኻስ ኣሕሊፍካ ኣይትህብን ኢኻ ማለት እዩ። እወ። ካልእ ሰብ ግን ብዛዕባኻስ ብዙሕ ኢልኒ፣ ህኩይ ኢልኒ፣ ግዜ ከብደኒ። ህኩይ። ከምኣ ኸዓ ኢለ ካብ ኣፍካ ኸዓ እረኽባ ኣለኹ። ኣታ እዛ ተኪት እዚኣ። ኣይትተዓደለይ። ኣይትተዓደለይ። እወ። እቲ ዘሎ ነገራት ኣብዚ ክሳይ እንዳገበርኩ ይኸይድ ዘለኹ። ብዛዕባ ጂጂ ግን ገለ ነገር ምፈለጥኩ። ደስ ምበለኒ። ልዕሊ 8 ንብለካ ኢና። ኣብነት ኣብ ትምህርቲ ሕጂ ንኣብነት ተምሃሮ ዘለኹም እዩ። ኣይ ናይ ትምህርቲ ፈቃደኛ ተኾንካ እዚኣ ስድጠራ ትምህርትስ ኣይተምፅእ። ሓቲተ ነይረ። ትምህርቲ። ትምህርትስ ዋላ ንስኻ ንጠራ ገለ ኢላትኒ ኣሕሊፋ ክትበካስ ኣይደለየትን። ሕጅስ ኣነ ገለ ነገር ጠርጢረ ምናልባሽ ሕማቕ ነይሩ ከይከውን ገለ ገለ ብዘይ ሓሰት ሕጂ ብዘይ ቀልዓለም። ኣብ ትምህርቲ ሕማቕ ከለኹ ሕጂ ንፉዕ እየ ነይረ ክብለካ ሓጢኣት እዩ። ሕማቕ እየ ነይረ። ኣዝዩ ዓቐኑ ዝሓለፈ ሕማቕ። ሕማቕ ሰብ ናብ ህዝቢ ምቕራብካ ከዓ እንደ ማለት ሰባት ንኸይሓምቁ ግን ሕግዝ እየ። ሕማቕ ምዃን ሕማቕ ስለ ዝኾነ ኣይትሕመቑ ክብል እኽእል እየ በዚ ኣጋጣሚ እዚ። ኣብቲ ናይ ዲቁና ሕጂ ንኣብነት ምሽምዳድ እዩ። ትምሃሮ ግእዝ ትምሃር ፊደላት ሸምዲድካ ቃላት ክሳይ ትገብር ገለ። ሕጂ እንታይ እዩ ነይሩ እቲ ፀገም? ክገርመካ እዩ። ናይ ምሽምዳድ ኣብቲ ቤተ ክህነት ብጣዕሚ እየ ንፉዕ ነይረ። ገርመካ ኣብቲ ከመይ ሓሚቐ እንደ ኣለካ ምሽ ገርመካ እዩ። ብዳንኤል ጥራይ ዘይኮነሲ ኣብቲ ግዜ እቲ 2 ዓመት ተተሪፍካ ትስጎግ ኢኻ። ብዳንኤል ጥራይ ዘይኮነስ ገረብርሃን ኢለ ተማሂረ ብሽም ቀሸይ ኣብ ቤት ትምህርቲ ቀይሕ ባሕሪ። እቲ ዘሕርቐካ ግን ብገረብርሃን እውን ኣይወፃእኩዎን። ሕጂ እዚ ኣይወፃእኹን። ሕጂ ግን ሓደ ሕማቕ ሰብ ከተቕርበሎም ፅቡቕ ኣይኮነን። ዝኾነት ሜድያ ሲ ንፉዕ ሰብ እዮም ዘቕርቡ። ተረዲኻኒ? ሕጂ ንሓደ ሕማቕ ምቕራብካ ሲ እንድዒ ብሕመቐይ ኣይተሓዙለይ ክብሎም እየ ነዞም ተኸታተልቲ። ምቋስ ኮይኑ ንዓይ ምቁስን ማለት እዩ። ኖ ኖ ኖ፣ ነብሰይ እምበር ክሕሱ እኮ ክእል እየ። ንፉዕ ነይረ፣ ንቐዳማይ ይቕድሞ ነይረ እኮ ክብለካ ክእል እየ። ንቐዳማይ ከመይ ጌርካ ኢኻ ትቕድሞ? ንቐዳማይ ትቕድሞ ተኢለካ ሲ ከመይ እያ እዚኣ? ዜሮ ትወፅእ። ንቐዳማይ ይቕድሞ ነይረ? ቅድሚ ቀዳማይ ዜሮ። መምህር ነይረ እየ ክብለካ ማለት እዩ። ሕጂ እቲ ትብሎ ዘለኻ ክስታይ እንድዩ። እታ ዝኾነ ሰብሲ ውላዱ ክነፍዓሉ ክብርትዕ እዩ ዝደሊ። ትምህርትስ ካልኣይ የብሉን። ትምህርቲ መሰረት ኩሉ ምዕባለ እዩ። ሓቂ ምሕማቐይ ኣይተሓዙለይ፣ ዝብርትዓሉ መንገዲ እንድሕር ኣሎ ከዓ በርትዑኒ፣ እታ ታሽዓይ ክቕፅላ ክብሎም። በርትዕ ኢኻ ከዓ ንብለካ ኣለኹ። ከምኡ ኢለ ምላሰይ። ኣብ ምምላስካ ኣሎ በዓል እዩ። እወ። ካልኣይ ኣብ ትምህርቲ ኣይበርትዓኻን፣ ኣብ ኩሉ ሓሚቕካ ማለት ኣይኮነ። ኣብ ድርሰታትካ ሕጂ ኮሜዲኻ ሕጂ ደስ ዝብሉኒ እዮም ንዓይ። እወ። ሜክኣፕ ኢኻ ትፀልኦም ዘለኻ። ሜክኣፕ ኣበይ ኢኻ ትነቕፈኒ ዘለኻ? እወ። ትፀልኦ ኣይኮንኩን። ንሜክኣፕ ግን ነቲ ፊልምስ ሓቂ ኢኻ ተምስሎ ማለት እዩ። ነቲ ተዋስኦ ዘለኻስ ሓቂ ኢኻ ተምስሎ። ሕጂ ኣብኡስ ትህኪት ኣለካ። ሜክኣፕስ ኣይትገብርን ኢኻ። እወ፣ ማማይ ኢኻ ኢልካኒ። ዝወሃብ ዘሎ ገፀ ባህርስ ኣይትመስሎን ርኢኻ፣ ኢኻ። እቲ ስንፍናተይሲ ቀፂለ እዩ። ዓንተይ ዝበልካኒስ ዋላ ዳግማይ ደጊመልካ ርዳእኒ የለን። ዳርጋ ታሽዓይ ዘለኹ ኮይኑ ይስምዓኒ ኣሎ ሕጂ እውን። ታሽዓይ ክፍልስ ተቐፅለኒ ኣለኻ። ዓንተይ ኢልካኒስ ረሲዐ ተሪሐ። ጃሊ ሓወይ። ደሓን ፅቡቕ እዩ። ኣብቲ ናይ ድርሰታትካ ግን ዘይቅልዓለም ይፈትዎ። ክብረት ሃበለይ። እቲ ኮሜዲታት ትሰርሖ ፈትዎ እየ። ገለ ገለ። የቐንየለይ፣ የቐንየለይ። ቃለ መጠይቕ ስለ ዘግበርካኒ ከይትኸውን ትፈትዎ ዘለኻ። ጸሎት ተኾንካ ጸልዮ በለኒ። ኣነ ከዓ ክስታይ ሰባት ንስርሐይ ጸሊኦም ኢለ ዝጸልኣሉ መንገዲ ብለይን። ከምዚ ሕኸኸኒ ክሓከካ ኣይፈቱን እየ። ወይ ከምዚ ዓንተ ወይ ድበልናካ ዘድንቐካ ጽድፈካ እየ። ትቀትለን ደሊኻ እውን እኮ ትኾን። ተጽድፈን ደሊኻ ትፈልጦ ነገር የብለይን። ብቕንዕና እንድሕር ኮይኑ ክብረት ሃበለይ። ብዝያዳ ግን ኣነ ሕጂሲ ከምዚ ብሕጂ ዝሰርሕ ኮይኑ ይስምዓኒ ንዓይ። ኣምላኽ ዕድመን ጥዕናን እንተሂብና ማለት እዩ። ኣብ ሓደ ግዜ ሕጂ ኣብ ቶፖ ተስፋለት መብራህቱ ማለት እዩ፣ ምስ ኢንተርቪው ትገብረላ ነይራ። በዓል ጂጂ ክሰርሕ ኣይክእልን እየ ገለ ገለ ኢላ ተዛሪባ ነይራ። ደስ ኢላትኒ። ደሓር ምሳኻ ከዓ መን እያ እዚኣ? ሳሮን። ሳሮን በረኸት። ሳሮን በረኸት። ሕጂ ከምዚ ምሳኻ ከዓ ኢንተርቪው ገብር ኢላ ምስ ኮንኩሲ፣ ስለምንታይ እያ ማለት ክሰርሕ ከለኹ ሰሓቕ እየ ዝሞት በቃ። ካብ ማራ ሰሓቕ ምስኡ ክሰርሕ ኣይክእልን እየ ገለ ገለ ኢላ እያ ተዛሪባ ነይራ። እዚኣ ኖት ክገብራ ኢለ እየ ረሲዐያ ነይረ። ግን ስለምንታይ እያ ማለት መስሓቕ ኢኻ? እዋ እንድዒ ኣነስ መጓሃየ እየ ዘለኹ። ኣነ ይተሓዘለይ እንድዒ መስሓቕ እኮ ብዙሕ ኣይብልኒ። ምስ ሳሮን ኣብ ንሰርሓሉ ግን ሳሮን በዚ ኣጋጣሚ ናይ ብሓቂ ከድንቓ ደሊ ኣብ ሰዓታታ ኣብ ግዜኣ ካብ ተላዕለት ማለት እዩ። ተቓላይ ሰማዕኩዎን ኣነ ኣይረኣኽዎን። ድሓር ግን ኣርእዮምኒ ምስ ጂጂ ክሰርሕ ኣይክእልን እየ፣ ስሕቕ እየ ገለ። እዋ ስሕቕ ኣይፅላእን እዩ። ንፍዕቲ እያ ግን ንፍዕቲ ኮላ ትስሕቕ እያ፣ ምስኪን እያ። ተረዲኻ ኣለኻ? ኣብ ንሰርሓሉ ትስሕቕ ነይራ። ዋ ሳሮን ንፍዕቲ ኮላ ገለ ንብላሽ እሞ ሓንሳብ እሞ ፅንሕ ትብለካ፣ ሓንሳብ ከዓ ገፅካ በል ተቐየር ኣይትጠምተኒ ትብለካ። ሕጂ መስሓቕ ኮይንካ ኣይኮነን፣ ምናልባት ሰሓቒት ስለ ዝኾነት እውን ክኸውን ይኽእል እዩ። ሳሮን ነቲ ናተይ ስራሕ ስለ ዝሰሓቐትሉ መስሓቕ እየ ማለት ኣይኮንኩን። ንገለ ሰባት እኮ መጓሂ እየ ኣነ። ርድኣኒ። ንሓደ ሽኮር ዘይብሉ ወይ ሽኮር ዘለዎ ሽኮር የላዕለሉ ኸውን እየ እኳ። ከም ሓፈሻዊ ግን ሳሮን ሰሓቒት እያ፣ ሕያወይቲ ኩሉ እያ ባይዘወይ። ከምኡ ስለ ዝበለትኒ ይኮንኩም ብዛዕባ ዝዛረብ ዘለኹ። ግን ሰሓቒት እያ፣ ብጣዕሚ እያ ትስሕቕ ነይራ። ኣብዚ እውን ትማሊ ዘጋጠመኒ እውን ከምኡ እዩ ንዓይ። ክሓተካ ኢለ መፅኤስ ኣነ ዝሓተካ ዘለኹ ካልእ፣ ንስኻ ትብሎ ካልእ። ፋሕፋሕ ቢልና ሕጂ ብክንደይ እንታይ ይበሃል እየ ሎሚ ናብ እቲ ቁም ነገር ብዛዕባ ስራሕኻ ንስኻ ክገብር ኢለ እምበር ናይታ ናይ ስምበር ዝገበርኩ ከተማልሳ ደሊኻ ኢኻ መስለኒ። ትማሊ እውን ምስ ሓያሎም እውን ድገረፍኩም የብልኩም ማለት እዩ። ክሳዕ ድኹር ኢኹም ጌርኩም። መቸም ሓጂ ሓዊ የቐንየለይ። ኣነ እውን ካብታ ትማሊ ዘዕለልናያ ናይ ሎሚ ትበልፅ። እወ። ፅቡቕ ዕሊልና። እወ እብል እወ ኮርየ፣ እንታይ ኮሪኻ ግን በለኒ። ስምብር ኣብሊዕኻሲ ቆፀራ ኣለና ብቁም ነገር ኢልካና። ሕጂ እቲ ስምብር ስታይ እዩ። ሕጂ ከም በለ ኢልና የዕፊርካ ኢኻ ክትሰደና። እዚ ፀገም የብሉን። ስምብር ጥራይ ንወዲ ፅቡቅ ጌርና፣ ጥራይ ፅቡቅ ጌርካ ዕለኒ፣ ዳሕተትካ መልሰለይ፣ ሕርቃን ገዲፍካ ገለ ማለት እዩ። ዋ ሕርቃን የለን፣ እስኻ ጥራይ ኣይትሕረቕ። ሕጂ እንታይ ከምቲ ሓንቲ ወይ ድበልኩ እኳ እዩ። እቲ ምሳኻ ዝዛረቦ ዘለኹ ንዓኻ ባህ ክብለካ ክእል፣ ንኻልእ ግን ከሕርቆ ክእል እዩ እኳ። ሕጂ ኣይትሕረቑ ከዓ በለለይ ንኸምኡ ንዝሓርቕ ሰብ ተሓሪቑ ማለት እዩ። ሰብ ክሓርቕ የብሉን ባህሊ እየ ኣነ። ነዛ ሓፃር ዕድመይ ስሒቐ ተሓጒሰ ከም ሰብካ ወዲእና። ሕጂ እንታይ ኢና እንዳስምር? እንዳስምር ንኺድ። ወብላዓና እንታይ ደኣ እሞ? ወይ ከዓ ከብልዓካ ደሓን፣ ኣታ ብልዓኒ ጥራይ ድዩ ድብልካ ከይብሉታ? ኣታ ብልዓኒ ጥራይ ድዩ ከይብሉ? ኣታ ካሜራ ዕፀውዋ እስኪ። ብልዓኒ ጥራይ ድዩ ድብል ከይብሉ? እወ። ካብዚኣ ተታሒዝና ድርፎ ንኸይድ። እዋ። ንዓኻ ንሓይሎምን ንደልየኩም ኢና። ኣብኣ ከይድና ከዓ ፅቡቕ። ብዛዕባ ስራሓትኩም ድዩ፣ ብዛዕባ እወ። ዕሩኽ ስለ ዝኾንኩም ከዓ ኣይትፈላለኹም። ብዛዕባ ከም ዘዳለኹም ሕቶታት ከ ኣሎ። ኣብኣ እንዳዓለልና። ድርፎ ተልካኒ እሞ ዋላ ከይበልዓኹ ከይድ። ከይዳ በጊዕ ድያ? ዋላ ገይረ ጌርና ዲና ገለ ስምብር ዘይኮነስ ኩሉ ክፍለ ኣካላት ናይታ ጤል፣ እወ። ናይታ በጊዕ ድያ፣ ናይታ ጤል፣ ናይታ ክስታይ፣ ናይታ ዝኾነት ትኹን ማለት እዩ። እወ። ኣብኣ ኮይና ብሓንሳእ ኣሳንገራ እዩ። ኣሰይ ፃዕዳ ዘረባ፣ ፃዕዳ ዘረባ። ግን ስወልካስ በቃ ፍሽኽ ሽኽ። ፍሽኽ ኮሜ ጥሜት እየ ዝፀልእ እንታይ ደኣ። Thank you, thank you. You're welcome, you're welcome ጃሌ።